ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብሉጽ ተጻዋታይ ሃገርና መድሃኔ ጋህደ ካብ ጸወታ ኩዕሶ እግሪ ጫምኡ ሰቒሉ። ሓደ ካብ ገዳይም ተጻወቲ ኩዕሶ እግሪ ሃገርና ዝኾነ መድሃኔ ጋህደ ወደ ጋህደ፣ ንልዕሊ 25 ዓመታት ዝተጻወተ ገዲም ስፖርተኛ፣ ትማሊ ሓሙስ ኣብ ስታድዮም ኣስመራ ኣብ ቅድሚ ደገፍቱ ብምዃን ካብ ጸወታ ኩዕሶ እግሪ ሃገርና ብወግዒ ተሰናቢቱ። ሓደ ካብቶም ኣብ ሃገርና ካብ ዝፈረዩ ብሉጻት ናይ ጸጋም ተኸላኸልትን ኣከፋፈልትን ኣጥቃዕትን ብምዃን ምስ ዓበይቲ ክለባት ብቕዓቶም ካብ ዘንጸባረቑን ኣብ ልቢ ብዙሓት ኣፍቀርቲ ኩዕሶ እግሪ ሃገርና ክኣቱ ግዜ ዘይወሰደሉ እንተሎ መድሃኔ ጋህደ ወደ ጋህደ እዩ። ኣብ መድሃኔ ጋህደ ጎሊሑ ዝረአ ተኣምራታዊ ተውህቦ ድማ ነጻ ቅላዓት ብምምዝጋብ፣ ከምኡ እውን ኣብ ዝተፈላለዩ ቦታታት ምክልኻል፣ ምክፍፋል፣ ከምኡ እውን ኣብ ምጥቃዕ ዝጻወት ብምዃን እዩ። መድሃኔ ጋህደ ምስ ክለባት ዳህላክ፣ ቀይሕ ባሕሪ፣ ኣኽርያ፣ ገዛ ባንዳ፣ ዕዳጋ ሓሙስን ኣስመራ ቢራን ዝተጻወተ ኮይኑ፣ ብዓቢኡ እውን ምስ ናይ መንእሰያትን ዓባይ ሃገራዊት ጋንታን ኤርትራ ተጻዊቱ ኣብ ዓበይቲ ጸወታ ዝተሳተፈ እዩ። ሎሚ ዓመት ንመበል 106 ግዜኡ ዝካየድ ዘሎ ጂሮ ዲ ኢታልያ ትማሊ ኣብ ቀዳማይ መድረኽ ብ19.6 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ክሮኖሜተር ብወግዒ ከም ዝፈለመ ኣብ ናይ ዝሓለፈ መደባትና ብዝርዝር ሓቢርናኩም ምንባርና ዝዝከር እዩ። ኣብዚ ናይ ትማሊ ውድድር ኩሎም 176 ተቐዳደምቲ እዮም ነቲ ሰዓት ብዝቐልጠፈ ንምእታው ውድድሮም ኣካይዶም። ኣብ ቀዳመይቲ መድረኽ ካብ ዝተረኽቡ 176 ተቐዳደምቲ፣ እቶም 56 ተቐዳደምቲ ንቻምፒዮን ኣፍሪቃ ሄኖክ ሙሉብርሃን ደሚርካ ንፈለማ ግዜኦም ኣብ ጂሮ ዲ ኢታልያ ተሳቲፎም። ብዘይካዚ 22 ሚእታዊት ወይ ድማ 39 ካብዞም 176 ተቐዳደምቲ ንሄኖክ ሙሉብርሃን ሓዊስካ ኣብቲ ካብ 17 ክሳብ 21 ሚያዝያ ኣብ ጥልያን ኣብ ዝተኻየደ ዙር ኣልፐስ ተሳቲፎም ዝነበሩ እዮም። ኤውሮጳ 146 ተቐዳደምቲ ተሳትፍ ብምህላዋ ኣብ ቅድሚት ተሰሪዓ። ኣውስትራልያ ብ10 ተቐዳደምቲ ካልኣይቲ፣ ሰሜን ኣሜሪካ ብሸውዓተ ተቐዳደምቲ ሳልሰይቲ፣ ደቡብ ኣሜሪካ ብሽዱሽተ ተቐዳደምቲ ራብዐይቲ፣ ኣፍሪቃ ብሓሙሽተ ተቐዳደምቲ ሓሙሸይቲ፣ ሰለስተ ካብዞም ተቐዳደምቲ ካብ ሓንቲ ሃገር ኤርትራ ምዃኖም ድማ ፍሉይ ይገብሮ። ኤስያ ድማ ብክልተ ተቐዳደምቲ ሻድሻይ ተርታ ሒዛ። ናይ ውልቂ ናይ ግዜ ክሮኖሜተር ጂሮ ዲ ኢታልያ ቀዳመይቲ መድረኽ ቤልጁማዊ ኣባል ኢንተርማርሸ ሰርከስ ዋንቲ ላውረንስ ሂውስ ክምውሳ እንከሎ፣ ኦሎምፒካዊ ኣማኑኤል ገብረእግዚኣብሄር መበል 98፣ ቻምፒዮን ኣፍሪቃ ሄኖክ ሙሉብርሃን መበል 105፣ ኣባል ትሬክ ሴጋፍሬዶ ናትናኤል ተስፋጽዮን ድማ መበል 120 ተርታ ሒዞም ተበጊሶም። ኣብዚ ናይ ሎሚ ዓመት ውድድር ጂሮ ዲ ኢታልያ ንመበል 17 ግዜኡ ዝሳተፍ ዘሎ ኢጣልያዊ ተቐዳዳማይ ብሽክለታ ወዲ 40 ዓመትን 156 መዓልታትን ኢጣልያዊ ተቐዳዳማይ ዶሞኒኮ ፖሰቪቮ እቲ ብዕድመ ዝዓበየ ናይዚ ናይ ሎሚ ዓመት ውድድር ኮይኑ ቀሪቡ። ኣሜሪካዊ ወዲ 21 ዓመትን 62 መዓልታትን ማቴዎ ሪቺቴሎ ድማ ብዕድመ እቲ ዝነኣሰ ተቐዳዳማይ ናይዚ ዓመት ጂሮ ዲ ኢታልያ ክኸውን በቒዑ። ነዛ ናይ ውልቂ ናይ ግዜ ውድድር ኢጣልያዊ ፊሊፖ ጋና ክዕወተላ እዩ ቅድሚ ምጅማር እቲ ውድድር ተገሚቱ። ንጋና ተኸቲሎም ድማ ኤቨኖፐል፣ ስቴፋን ኩንግ፣ ፕሪሞዝ ሮግሊች፣ ጆሴፍ ሴርኒ፣ ጃኦ ኣልሜዳ፣ ሌናርድ ካምና፣ ኤድዋርዶ ኣፊንን ጌራን ቶማስን ዕዉታት መድረኽ ክኾኑ ተሓጽዮም። 84 ኪሎ ዝምዘን ኢጣልያዊ ጆናታን ሚላን እቲ ዝገዘፈ ተቐዳዳማይ ናይዚ ውድድር ኮይኑ ቀሪቡ። ስዊዘርላንዳዊ ስቴፋን ኩንግን ኢጣልያዊ ፊሊፖ ጋናን ብ83 ኪሎ ኣብ ካልኣይ ተርታ ንረኽቦም ተቐዳደምቲ እዮም። ካብዞም ኤርትራውያን ተቐዳደምቲ ኣቐዲሙ ዝተበገሰ ኦሎምፒካዊ ኣማኑኤል ገብረእግዚኣብሄር ንውድድሩ ክዛዝም እንከሎ ኣብ ሰዓት 51.3 ኪሎ ሜትር እናተጓዕዘ ንውድድሩ ብ19 ደቂቕን 39 ካልኢትን ብምዝዛም መበል 61 ኣትዩ። ሄኖክ ሙሉብርሃን ኣብ ሰዓት 49.5 ኪሎ ሜትር እናረገጸ ንውድድሩ ብ20 ደቂቕን 22 ካልኢትን ብምዝዛም መበል 105 ኣትዩ። ናትናኤል ተስፋጽዮን ኣብ ሰዓት 47.9 ኪሎ ሜትር እናረገጸ ንውድድሩ ብ24 ደቂቕን 31 ካልኢታትን ብምዝዛም መበል 85 ኣትዩ። እዚ ደረጃ ናይቶም ድሕሪኦም ውድድሮም ጀሚሮም ቅድሚ እዞም ኤርትራውያን ተቐዳደምቲ ዝኣተዉ ተቐዳደምቲ ኣብ ግምት ዘይኣተወ እዩ። ፈረንሳዊ ፓቨል ሲቪኮቭ፣ ደቡብ ኣፍሪቃዊ ስቴፋን ዲቦድ፣ ኣሜሪካዊ ዊል ባራት፣ ኣውስትራልያውያን ሄበር ፐርን ሚካኤል ማቴውስን፣ ዴንማርካዊ ማድስ ፔደርሰን፣ ፈረንሳዊ ብሩኖ ኣርሚራል፣ ኣሜሪካዊ ብራንዶን ማክናልቲ፣ ኣውስትራልያዊ ጀይ ቫይን፣ እንግሊዛዊ ታኦ ሃርት፣ ፖርቱጋላዊ ጃኦ ኣልሜዳ በብግዲኦም ናይ ቀዳማይ ደረጃ ቦታ ሒዞም ነይሮም። ምስ ግዜ ግን ግዜኦም እናንቆልቆለ ምስ ከደ ደረጃኦም እናሓደጉ ከይዶም። ኣብ መወዳእታ ቤልጂማዊ ቻምፒዮን ዓለም ሬሚኮ ኤቨነፐል ኣብ ሰዓት ብገምጋም 52.2 ኪሎ ሜትር እናተጓዕዘ ንውድድሩ ብ21 ደቂቕን 18 ካልኢትን ብምዝዛም ዕዉት ቀዳማይ መድረኽ ጂሮ ዲ ኢታልያ 2023 ኮይኑ። ፖርቱጋላዊ ጃኦ ኣልሜዳ ብ29 ካልኢት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኦሎምፒካዊ ኣማኑኤል ገብረእግዚኣብሄር ብ3 ደቂቕን 8 ካልኢትን ድሒሩ መበል 133፣ ናትናኤል ተስፋጽዮን ብ3 ደቂቕን 13 ካልኢትን ድሒሩ መበል 139፣ ቻምፒዮን ኣፍሪቃ ሄኖክ ሙሉብርሃን ብ4 ደቂቕን 5 ካልኢትን ድሒሩ መበል 173 ተርታ ሒዙ ውድድሩ ዛዚሙ። ቤልጅማዊ ቻምፒዮን ዓለም ሬሚኮ ኤቨነፐል ብ21 ደቂቕን 18 ካልኢትን መሪሕነት ጂሮ ዲኢታልያ ተረኪቡ ናብዛ ናይ ሎሚ ካልኣይ መድረኽ ኣትዩ ኣሎ። ኦሎምፒካዊ ኣማኑኤል ገብረእግዚኣብሄር ብ3 ደቂቕን 8 ካልኢትን ድሒሩ መበል 133፣ ናትናኤል ተስፋጽዮን ብ3 ደቂቕን 13 ካልኢትን ድሒሩ መበል 139፣ ሄኖክ ሙሉብርሃን ድማ ብ4 ደቂቕን 5 ካልኢትን ድሒሩ መበል 173 ተርታ ሒዙ ኣሎ። ብነጥቢ ሬምኮ ኤቨነፐል ብ15 ነጥቢ ሻምላ መሪሕነት ተረኪቡ። ኣሜሪካዊ ብራንደን ማክናልቲ ብ3 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይመርሕ ኣሎ። ቻምፒዮን ዓለም ሬምኮ ኤቨነፐል ብተመሳሳሊ ሰዓት መሪሕነት ብሉጽ መንእሰይ ሒዙ። ናትናኤል ተስፋጽዮን ብ3 ደቂቕን 13 ካልኢትን ድሒሩ መበል 40፣ ሄኖክ ሙሉብርሃን ድማ ብ4 ደቂቕን 5 ካልኢትን ድሒሩ መበል 54 ተርታ ሒዙ ኣሎ። ተቐዳደምቲ ኣብ ካልኣይ መድረኽ ካብ ቴርሞ ተበጊሶም ኣብ ሳን ሳልቮ እትዛዘም 202 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብዛ መድረኽ ተቐዳደምቲ ብቁልቁል ፈሊሞም ናብ 5.4 ኪሎ ሜተር ዝርሕቀቱ ዓቐብ ክሓኹሩ እዮም። ተቐዳደምቲ ክብን ለጠቕን ዝበለ ቅርጺ መሬት ድሕሪ ምሕላፍ ናብ 50 ኪሎ ሜተር ዝርሕቀቱ ጎላጉል ክኣትዉ እዮም። ተቐዳደምቲ 80 ኪሎ ሜተር ምስ ተጋዕዙ 4.2 ኪሎ ሜተር ዝርሕቀታ ዓቐብ ሲልቪ ፓኢሲ ክድይቡ እዮም። እዛ ናይ ሎሚ መድረኽ ኣብ 2021 ኣብ ዝተኻየደ ጂሮ ዲኢታልያ ተኻይድላ ነይሩ። ኣብ ቴርሞኒ ዝተዛዘመት ሻውዓይ መድረኽ ናይቲ ውድድር ኣውስትራልያዊ ካሌብ ኤዋን ተዓዊትላ ምንባሩ ናይ ቅድሚ 2 ዓመታት ተዘክሮታት እዩ። ኣብ መንገድታት ካብ ዝርከቡ ናይ ኢንተርሚድየት ውድድር ኣብ ቀዳማይ ክሳብ ሳልሳይ ኮይኖም ዝኣተዉ ተቐዳደምቲ ብቐደም ተኸተል 16 ከምኡውን 4 ነጥብታት ምስ 3፣ 2፣ 1 መቖሸሽ ነጥቢ ክወሃቡ እዮም። ነዛ ናይ ሎሚ መድረኽ ፈርናንዶ ጋቬራ፣ ዴንማርካዊ ማድስ ፔደርሰን፣ ማርክ ካቨንዲሽ፣ ፓስካል ኣኬርማን፣ ካደል ግሮቭስ፣ ዴቪድ ዴከር፣ ጆናታን ሚላን፣ ኣልቤርቶ ዳይናሶን ዝኣመሰሉ ተቐዳደምቲ ክዕወትላ ትጽቢት ተገይሩላ ኣሎ። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ሄኖክ ሙሉብርሃንን ናትናኤል ተስፋጽዮንን እውን ኣብ ቅጽበታዊ ውድድር ዘይነዓቕ ኣትሒትካ ዘይረአ ቁመና እዮም ሃኒጾም ዘለዉ። እዛ መድረኽ ዝበዝሐ ሸፈና ኣብ ጎላጉል ትዛዘም ብምዃና ዝሃደሙ ተቐዳደምቲ ክዕወቱ እዮም ኢልካ ክትዛረብ ኣጸጋሚ እዩ። ስለዚ እዞም ኤርትራውያን ተቐዳደምቲ ምስ ዓባይ ጉጅለ ዝኣትዉ እንተኾይኖም ብውሕዱ ምስ ቀዳሞት 10 ናይ ምዝዛም ተኽእሎታት ኣለዎም። ኣብዚ እዋን ቁመኑ ጠፊእዎ ዝርከብ እንግሊዛዊ ናይ ሽኳ ተቐዳዳማይ ማርክ ካቨንዲሽ እውን 17 ናይ ጂሮ ዲኢታልያ ናይ መድረኽ ዓወቱ ንምምዝጋብ ኣብዛ መድረኽ ክተሓናነቕ እዩ። እዛ መድረኽ ኣብ ናይ ግዜ ለውጢ ናይ ምምጻእ ተኽእሎኣ ዝተሓተ እዩ። ዝሓለፈ ሰሙን ኣብ ጀርመን ኣብ ዝተኻየደ ናይ ሓደ መዓልቲ ውድድር ኢሽቦርን ፍራንክፈርት ሳልሳይ ደረጃ ብምሓዝ ኣብ ኤውሮጳ ንፈለማ ግዜ ኣብ ፖድዮም ዝደየበ ኣባል መጋቢት ዓባይ ቤልጅማዊት ጋንታ ኢንተርማርሸ ሰርከስ ሰርከስ ሪዩዝ ቴክኖር ዝኾነ ኤርትራዊ ተቐዳዳማይ ኣኽሊሉ ኣረፋይነ ብኣሰልጣኒ ክሪስቶፈር ክሊሞንት ኣድናቖት ኣትሪፉ። ክሊሞንት ኣብ ኣኽሊሉ ኣመልኪቱ ኣብ ዝሃቦ ሓሳብ፣ ኣኽሊሉ ንፉዕ ተቐዳዳማይ ምዃኑ ይፈልጥ እየ። ከምዚ ዓይነት ቅጽበታዊ ውድድር ክገብር ኢለ ግን ኣይተጸበኹን ክብል ገሊጹ። ኣኽሊሉ ድማ ብወገኑ ከም ናተይ ሓሳብ ነገራት ቀስ ብቐስ ከመይ ኢልካ ተሳኽዖም ይፈልጥ እየ። ኣብ ፋልማይ ተመክሮይ ኣብ ናይ UCI ውድድራት ኣብ ፖድየም ክድይብ ግን ልዕሊ ትጽቢተይ እዩ። ኣብ ውድድር ኢሽቦርን ፍራንክፈርት ናይ ሽኳ ተቐዳዳማይና ኣሌሲዮ ዴለ ቬዶቮ ኢና ንሰርሕ ኔርና። ንሱ ግን ተዓጽዩ ነይሩ፣ ኣነ ድማ ንቦትኡ ተኪኤ ቮላታ ክገብር ተበጊሰ። ኣዝዩ ብሉጽ ደረጃ እየ መዝጊበ። ንዓይ ሓሲበ እንተዝጻወት ነይረ ግን ካልእ ዝሓሸ ደረጃ ምሓዝኩ ነይረ ይብል። ኣብዛ ጋንታ ክህሉ ዝኸኣልኩ ሳላ ቢንያም እዩ። ናይ ቢንያም ሓገዝ ብቐሊሉ ዝግለጽ ኣይኮነን ክብል ኣኪለ ድሕሪ እቲ ውድድር ኢሽቦርን ፍራንክፈርት ተዛሪቡ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።